ጽውጽዋይ ወደኮይ ጽልማይ እቶም ኣርባዕተ ኣሕዋትን ንጉስ ዝብእን ሓደ እዋን ኣርባዕተ ኣሕዋት ነበሩ። ካብ ዓዶም ቁሩብ ወፃኢ ድማ ዘይተዳህሰሰ ዓብይ ጫካ ነበረ። እዚ ጫካ እዚ ብንጉስ ኣዛብእ ስለ ዝመሓደርን ኣብቲ ጫካ ዝዛወሩ ብዙሓት ኣዛብእ ስለ ዝነበሩን ናብቲ ጫካ ደፊሩ ክኣቱ ዝኸኣለ ሰብ ኣይነበረን። ሓደ መዓልቲ እቶም ኣርባዕተ ኣሕዋት ብሓባር ከይዶም ነቲ ጫካ ክድህስሱ ወሰኑ። ስለዚ ኣርባዕቲኦም ተኣኪቦም ናብቲ ጫካ ኣተው። ኣብ መጀመርታ ዝኾነ ነገር ኣየጋጠሞምን። ኣብ ማእከል እቲ ጫካ ምስ በጽሑ ግን ብጭፍራ ኣዛብእ ተኸበቡ። እቲ ንጉስ ኣዛብእ ነቶም ኣርባዕተ ኣሕዋት ፀዊዑ ከመይ ኢልኩም ናብ ጫካይ ክትኣትዉ ደፊርኩም? ናብ መንግስተይ ደፊርኩም ክትኣትዉ ትብዓት ካበይ ከም ዝረኸብኩም ክፈልጥ እደሊ ኣለኹ ብምባል ብሕቶ ኣዋጠሮም። ነቲ ቀዳማይ ሓው ድማ ፀዊዑ ንስኻ እንታይ እዩ መልስኻ ብምባል ሓተቶ። እቲ ቀዳማይ ሓው ኣነ ኣብ ፈጣሪ እዛ ዓለም እግዚኣብሔር እየ ዝውከል፣ ንሱ እዩ ፈጢሩኒ፣ ኣብ ሂወተይ ድማ መደባት ኣለዎ፣ ዕለተ ሞተይ ኣብ መጻሕፍቱ ተጻሒፉ ኣሎ። ስለዚ ኩሉ ኣቐዲሙ ዝተመደበ ስለ ዝኾነ ዝፈርሖ የብለይን ኢሉ መለሰ። እቲ ንጉስ ናብቲ ካልኣይ ሓው ገጹ ብምምላስ ንስኻ ኸ እንታይ እዩ መልስኻ ብምባል ሓተቶ። እቲ ካልኣይ ሓው ድማ ኣብቶም ኩሎም ኣዝዮም ተባዓትን ሓያላትን ደቂ ዓደየ ዝምርኮስ ዘለኹ እሞ ሓደ ካብ ስድሮኦም ብኸንቱ ክመውት ኣይፈቕዱን እዮም። ስለዚ ዝቐተለኒ እንተሃልዩ ሽዑ ደቂ ዓደይ ከይዶም ሕነኦም ክፈድይዎ እዮም። ስለዚ ፍርሒ የብለይን ኢሉ መለሰ። ሽዑ ንጉስ ኣዛብእ ናብቲ ሳልሳይ ሓው ገጹ ብምምላስ ንስኻ ኸ እንታይ እዩ መልስኻ ብምባል ሓተቶ። እቲ ሳልሳይ ሓው ድማ ኣነ ኣብዛ ምድሪ እየ ዝምርኮስ፣
ኣብዛ ምድሪ ተፈጢረ ኣብዛ ምድሪ ድማ ክመውት እየ መዓልተይ ምስ በፅሐት ድማ ኣብኣ ክቕበር እየ ስለዚ ኩሉ እምነተይ ኣብዛ ምድሪ ኣንቢረ ኣለኹ ኢሉ መለሰ። ሽዑ ንጉስ ነቲ ራብዓይ ፀዊዑ ንስኻ ኸ እንታይ እዩ መልስኻ ብምባል ሓተቶ። እቲ ራብዓይ ድማ ኣነ ኣባኹም እየ ዝምርኮስ ሪኢኻ ኣለኻ ጎይታይ ገለ ኣዕርኽተይ ኣዛብእ ስለ ዝኾኑ ኣነ ድማ ኣባኹምን ኣብ ሓይልኹምን እየ ዝምርኮስ ኢሉ መለሰ። ስለዚ ንጉስ ንወተሃደራቱ ፀዊዑ ራእዩ እዚ ሰብኣይ ኣብ ፈጣሪኡ እዩ ዝምርኮስ ምስ ኣምላኽ ክንበኣስ ኣይንኽእልን ኢና ስለዚ ክንገድፎ ይግባእ። እቲ ካልኣይ ድማ ኣብ ደቂ ዓዱ እዩ ዝምርኮስ እሞ ምስ ዓሌቱ ባእሲ ክንገብር ከም ዘይንደሊ ርዱእ እዩ ስለዚ ንሱ እውን ክኸይድ ይኽእል እዩ። እቲ ሳልሳይ ድማ ኣብ ምድሪ እዩ ዝምርኮስ እሞ መን ኣብዛ ምድሪ ክነብርን ምስኣ ክበኣስን ይኽእል ክንገድፎ ኢና። እቲ ራብዓይ ግን ኣባና ኣብ ኣዛብእ እዩ ዝምርኮስ ካባና ሒደት ኣዛብእ እንተኾረዩ ብዙሕ ዘሸግር ኣይኮነን ስለዚ ንዕኡ እሰርዎ በሎም። እቶም ሓለውቲ ንጉስ ኣዛብእ ድማ ከምኡ ገበሩ። ሞራል ናይዛ ዛንታ ኣብ ዘየድሕነካ ነገር ኣይትተኣመን። ዝተማሃርናየን ቃላት ንጉስ ንሓደ ንግስነት ብትውልዲ ዝገዝእ ገዛኢ ፈጣሪ ንሰብ እንስሳታትን ነገራትን ናብ ህላውነት ዘምፀአ ኣካል ወይ እግዚኣብሔር ፍርሒ ካብ ስግኣት ዝተላዕለ ዝስማዓካ ዘይጥዑም ስምዒት ወተሃደር ኣብ ሰራዊት ዘገልግል ሰብ ጭፍራ ጉጅለ ሰባት ወይ እንስሳታት መለማመዲ ሕቶታት ቁፅሪ 1 እቶም ናብቲ ጫካ ዝኸዱ ኣሕዋት ክንደይ ነበሩ? መልሲ 4
ነበሩ። ቁፅሪ 2 እቶም 4 ኣሕዋት ኣብቲ ጫካ ብመን ተኸበቡ? መልሲ ብኣዛብ ተኸበቡ። ቁፅሪ 3 እቲ ንጉስ ኣዛብ በቶም 4 ኣሕዋት ዝሓረቐሉ ምኽንያት እንታይ ነበረ? መልሲ እቲ ምኽንያት ናብቲ ጫካ ደፊሮም ስለ ዝኣተዉ ነበረ። ቁፅሪ 4 ካብቶም 4 ኣሕዋት እቲ ቀዳማይ ንድሕነቱ ኣብ መን ይእመን ነበረ? መልሲ ኣብ ፈጣሪ ይእመን ነበረ። ቁፅሪ 5 ካብቶም 4 ኣሕዋት ኣየናዮም ክእሰር ተፈርደ? መልሲ እቲ ኣብ ኣዛብ ዝእመን ዝነበረ። ሕቶታት ኣዛምድ ነቶም ኣብ ፀጋም ዘለዉ ቃላት ምስቶም ኣብ የማን ዘለዉ ስእልታት ብቕኑዕ ሕንፃፅ ኣዛምድ። ንጉስ ፈጣሪ ፍርሒ ጭፍራ ወታሃደር ተፈጸመ። ክቡራት ተኸታተልቲ ናይዛ ዛንታ ከምዚ ዝኣመሰለ ካልእ ዛንታታትን ትግርኛ መምሃሪ ዝኸውን ትሕዝቶታት ዘለዎ ቪድዮን ንምርካብ ናብ ፊደል ቲቪ ዩቲዩብ ቻነል
ሳብስክራይብ ክትገብሩ ብትሕትና ንዕድም ከምኡውን ነዛ ዛንታን ካልኦት ዛንታታትን ብተሓታሚ ማለት ብPDF ፎርማት ክትረኽብዎ ምስ እትደልዩ ኣብ ታሕቲ ቪድዮ ዴስክሪፕሽን ዘሎ ሊንክ ተጠቂምኩም ኣብ ኢትሲ ኣብ ዘሎ ድኳንና ክትረኽብዎ ትኽእሉ። ነዛ ፅንፅዋይ ፅኒልኩም ስለ ዝተኸታተልኩምና ይቐኒልና። ኣብ ካልእ ትሕዝቶ ክሳዕ ንራኸብ። ሰላም።